بمبرهيت ولداي مبل 30 كلتن كفال كم يمصيهم دا حتى تشويت نتي لعل 18 ساعات كي رأيت زمصت سناي نخزن مسأتوت دحن مقانو دحر مرققاصا ناب دقاس امبر علال كتأتي فتوتن دعني نيرو كابت زنبر صحيش قرهيلو ملس سناي بحكي بغمي لاحشو نساون قرهي لحتفات كابتي كمصو زغني يقعزو اتا زدحرت زحشت كتكون اللو تخيل مخنيات اي ترعيان مساكوا بوشت مكينة متياخ نسا بدحان اي مولتون قالك مش مزوم مغيدنا تبغ غيرنا تلالينا قد الناس دعللنا نتجارغنا ينا متينا ملس سناي حلال شجر مدر بداك قليل اللوميلا كذ أمنو قروب كبدان شويت سناي ودي بخلت أدوا منكو دحر منوناو أفيتو مقامت آتات حث مكدا سناي سفرة أكساب التحز بعينو تختلا شويت دما أعينتو ناب أكساب زملس أو إلا تملكتتو التنافسة آدمي تصافي الشخبلات في الشخطة أكدا بطرت أرزت صيغة في الشخطة يسنبرا كابزم ليبيا وانسي تلفون كدولنا زغولو نركب دنخو نجزا مدولنا كأن آخذ كبولو بمفتان نابكم نجرات وتشويت ما يثي تعمورن دي لا حزلكم متي أكل زي نبرت ماكدا زتمالأت ورك تكافلهم تربصت الراي ورنا قورو سناي نحت شويت عشش بمبال ملؤ أغالبه نام ماكدا زازوه أقعزو سنوك يخدنت لازم تسعتو حجون قلوازان تلوا زميعو غسحق تانت أبتونيزيا عابين عبد العلولو زين علم بوغم يزلا بلت ماكدا كلا أنا دما تعي ورا زلك مسيل كابز ولا زينا انتي للغا أبقرواب تهاجرات زقبر زولو زينا بغوف كام تسيلكاس في الشيخ تحويسا ملست ماكدا أبتونيزيا زكايت زولو نعبي نعانا انتي قد سنة تغيل كدا نتم راديو تسمعو غي ليبيا وين موبايل كدولنا قولو تقينو محتثلنا بلا بتنعبي نهبي قصي لحم كم زنبره زي ترأيو سناي كبابي ساعة شدشت دحر قطري نابت مغازينو زاتو حدستي سدتنياتات أغالبوتهم أبو زنبور سحابو متوم أبت مخزن نوح زقورو حدش قص مالت حدش زينا حدش حدش هيوتي زنبرا متوم قدميو معلت زموت قنا مصابب تجزا خوينم طرايوم
ዝረአይዎም ዝነበሩ ኣብ መንጎቶም ሓደስቲ ዝመፁ ዝፈልጥዎ ገጽ ምስ ረኣዩ ግና ብምግራም ቀዘዙ። ከም መኺኻ ዝተወድአት ሽምዓ ከም እንደገና ክትቀወም ዘይትጽበያ መምጽኡ እውን ዘይእመን ነገር ኮይንዎም ደንዘዙ። እውይ ኣቦይ ዘውዴ ኮተቴ ዝረአዮ ምእማን ሲኢኑ ዳርጋ ምስ ነብሱ ተዛረበ። ሞይት ኢሉ ዝቐበሮ ሰብ ከም ዝተመልሶ ካብ ዝነበሮ ከይተንቀሳቐሰ ጠመቶ። ዘውደ እንተስ ስምባድኦም ክሳብ ዝበነሎም ክጽበዮም ደልዩ እንተስ መገድስ ሰላኪዎ ኣይተዛረበን። እውይ ኣቦይ ዘውደ ደገመ ኮተቴ ካብቲ ምስ መማጽእቱ ኮፍ ኢሉሉ ዝነበረ ባይታ ብምትሳእ ናብኡ ገጹ እናቐረበ ከምኡ ዓይነት ዘሰንብድ ነገር ኣጓኒፉ ይፈልጥን። ዘውደ ብህይወት ክስርር ተጸቢዎ ይነበረን። ናይ ቅባጸት ብኽያቱ ምስ ረገፈ ቦሎኽ መባሉ ፈጣሪ ንእምነቱ ክፈታተኖ ኢሉ ሓቢእዎ ዝነበረ ኮይኑ ተሰምዖ። እውይ ተኣምር! ገለ ካብቶም መማጽእቱ ኣድመጹ። ኣብ ገጾም ዝነበረ ስምባደ ተመሊሱ ንዘውደ ተሓሳስቦ። ምስምባድ ኮተቴን ካልኦት መኻይዶን ኣይተበርሆን። ብዘይንስውን መኪና ካብ እትገድፎ ትሒዙ ዝብርሆ ነገር ኣይነበሮን። ልዕሊ ኩሉ ክቐብጽዎ ተጸቢዩ ስለ ዘይነበረዩ መስምባዶም ጸሊእዎ። ኣብ ልቦም ንእሽቶ ተስፋ ክስነብር እዩ ተጸቢዩ ዝነበረ። እንተትሞቲ በቃ ከምዚኣ ኢሎም ተረሳዕኹ ተቖጥሐ። ክርሳዕ ይፈቱ ይነበረን። ንሱ ኾነ እቲ ዝተሰለፈሉ ዕላማን ቅያታቱን ክርሳዕ መረጩ ይኮነን። እቲ ብስልጣን ዘሎ ጥራይ ደኣ ይቀየር እምበር ካልእ ክቕየር ዝደልዮ ነገር የብሉን። ዋላ እቲ ብስልጣን ዘለውን ክቕየር እምበር ክርሳዕ ድላዩ ይኮነን። እንታይ ኣፍርየ እሞ ክብል እዩ። ንእስነቱ ዝወድአ ሰውራ እንተተረሲዑ ደኣ ነቲ ቅያታት ሕሉፍ እናወሰደ ዝገዝእ ስርዓት ዓልዩ ንሱ ብስልጣን እንተዝመጽእ እውን ጸበል ሕሉፍ እናነጸገ መግዛእ ኣይመጸልኦን ዘውደ። ህይወት ይኸይድ፣ ህይወት ይመጽእ፣ ታሪኽ ግን ንወለዶታት ዝቕጽል ዝንጊ ስለ ዝኾነ ክርሳዕ የብሉን ዝብል መርገጺ ነይርዎ። ታሪኽ ንኸይርሳዕ ዝኽፈል ዋጋ ንባዕሉ ታሪኽ ከም ዝኾነ ይስወጦ ይነበረን። ድሕር ድሕር ትብላ ደኣ ብህይወት ክጸንሕ ኣይደለኽናን እንዲኽን ነርክን ብሓውስ ዋዛ ኣቃጨጨሎም። ያ ኣቦይ ዘውደ ተኾይና ዘይደለዳ ማራምር ምእማን ሲኢና ኮተቴ ምግራሙ ክሽፍኖ ኾነሉ ይነበረን። ሓቒፉ ድሕሪ ምስዓሙ ድማ ነተን ድልድል ክሰግራፍ ቂድለን ዘይፈልጥ ንባዕቱ ክዓግተን ኣይፈተነን። ንእሽቶ ነገር ዘሕጉሳ ካብኣ ዝመንኣዛ እትሕርቓ ሰሃራ
ከምዚ ዝበለ ብስራት ክትርኢ ተጸቢያ ይትፈልጥን ምስ ዘውደ ዋላ እኳ ካብ ምርኣይ ሓሊፉ ዝኸይድ ዝምድና እንተዘይነበራ ብህይወት ምትረፉ ግን ልክዕ ሓዋ ከም ዝደሓነ ሕጐሳ ካብ ሱዳን ካብ እትብገስ ከምዚ ዓይነቱ ጥዑም ወረ ሪኣን ሰሚዓን ኣይነበረትን ዘውደ ከመይ ገይሩ ከም ዝደሓነ ክዕልል ዕድል ምስ ረኸበ ከምኡ ዝዓይነቱ ዕላል ሰሚዓ ከም ዘይትፈልጥ ተገሪማ ክትሰምዖ ጀመረት ክንዲ ዝደገሞ እንተደገሞ ኣይሰልችዋን ኣብቲ ብምድግጋም ዕላላት ሰልኪዋ ዝነበረ ጉዕዞ ሰሃራ ናይ ዘውደ ግን ከም ነቢት ዕላሉ እናመቀራዩ ዝኸይድ ዝነበረ ሸዊት መምጻእ ዘውደ ንመንፈሳ ሓይልን ትብዓትን ሂብዎ ነበረ መዓልትኻ እንተዘይኣኺላ ስባ ኣብ ምድረ በዳ ተራሕሪዕካ ክነስኻ ክድሕን ትኽእል ኢኻ መመሊሳ በትሕቲ ልሳና ትደጋግማ ዝነበረት ሓሳብ እያ ወፈጣሪ ከምዚ ንዘውደ ጌርካ ዝራህራህካሉ ንዓይውን ራህራሃለይ ብሰላም እትወኒ ንኹልና ብሰላም እትወና ምስ ነፍሲ ወከፍ ዕላል ዘውደ ኣጻለተት ሮቢንሶን ክሩሶ ናይ ሰሃራ እንዲኸዳ መስኻ ንሱ ንበይኑ 40 ዓመታት ኣብ ደሴት ተቐሚጡ ንስኻ ኸዓ 4 ሰዓት ንበይኑ ካብ ሰሃራ ናይ ስደት 40 ዓመታት እኮ ናይ ሰሃራ 4 ሰዓታት እዩ ረጊዮም ክዕልሉ ምስ ጀመሩ እያ ማክዳ ዝቐለደት ብዘይካ ሸዊት ዳርጋ ኩሎም ካዕካዕ ኢሎም ሰሓቑ እዚኣስ እንታይ ተስሕቐላታ ሓሰበት ሸዊት መብዝሕትኡ ማክዳ ትዛረቦ ንዓኣ ስሒቑ ኣይፈልጥን ንሰናይ ግን ትዋሕ ከብሎ ክትርእን ከላ ክሕጉስ ኢሉ ድዩ ወይስ ብሓቂ መስሓቕ ኮይኑ ረኺብዋ ክትፈልዮ ትሽግር ነበረት ሓድሽ ምሕዝነት ሰናይን ማክዳን ነሸዊት ዘይምችእነት ክፈጥረላ ጀሚሩ ነበረ ዕላሎም ኣጣምቶኦም ኣሰሓቕኦም ስውር መልእኽቲ ዘለዎ ኮይኑ ተሰምዓ ዝቐነአት ክትመስል ስለ ዘይደልየት ዕሽሽ ኢላቶ ክትሓልፍ እኳ ትፍትን እንተነበረት ውሽጣ ግን ይስዕራ ነበረ ስቕልኪ ኣብዚ ዓቕሚ ኸኣቲኸ ሕጂ ብቕኒ ሕቂቕ ምባል ኣይኮነን እታ ሳሕቲ ዕድል እትህባ ኣሉታዊት ክፋል ነብሳ ክትወቕሳ ጀመረት ምስ ሰናይ ዕርክነት ክትጅምር እንከላ ዝመጣጠኑ ዓይነት ሰባት ከም ዘይኮኑ ገለ ክፋላ ትነግራ እኳ እንተነበረት ክትሰምዓ ግን ትመርጽ ኣይነበረትን ሸዊት ሽዑ እውን ነታ ኣሉታዊት ክፋላ ገሲጻ ነገራት ደሓን ከም ዘሎ ክትኣምን ፈተነት ክኾነላ ስለ ዘይከኣለ ግን ክትዛረቦ ከም ዘለዋ ሓሰበት ኣብታ ብሕቲልካ ዘረባ ዘይትኸውን መኽዘን ግን ክትገብሮ ትኽእል ኮይኑ ኣይተሰምዓን ብዘይንሱ እውን ኣብ ሸገርገር እንከለዉ ምናልባት ኣብ ሓሳቡ ዘይነበረ ጥርጣረ ከተካፍሎ ግቡእ ኮይኑ ይተሰምዓን ፈጣሪ ዝበሎ እዩ ዝኸውን ናትኪ እንተይልኒ ናተይ ምዃኑ ይተርፎን እዩ ናይ ካልኦት ኮይኑ ከዓ ክትውዳእ እኳ ኣይደለየትን ከሎ ገና ተስፋ ክትቆርጽ ኣይተዋሕጠላን ፍቕሪ ደኣ እሞ መስገደል ዘይብሎ መዓስ ኣሎ ኮይኑ እንታይ ኮይነ ደኣ ዝጀጁ ክሳብ ዝከኣላ ዓቕሚ ሽግር ክትጻወር ከም ዘለዋ ንነፍሳ
ክትሕብራ ፈተነት። ሸዊታ ሎማ ዓንተስ ዝንኢልክ ውዒልኪ። ራሄል ነቶም ድሮ ደቂሶም ዝነበሩ ደቃ ኣብ ፀጋማይ ጎድና ደቂሳ ነታ ብየማናት ዝነበረት ሸዊት ሓተተታ። ሸዊት ትብሎ ጠፊእዋ ንገለ ካልኢታት ኣብ ፍሽኽታ ተሓብረት እሞ ናይ ዘውደ እንድዩ ጓለይ ብምግራም ዕንዚዙኒ ብምባል ነቲ ሽዑ ተሓስቦ ዝነበረት ጎስያ ሓበረታ። እዛ መፍዛዝከ ግን ናይ ፍቕርያ ትመስል። ራሄል ሕሹኽ ኢላታ ፍሽኽ በለት። ሸዊት ዘይተጽበየቶ ኾይኑዋ ግልጽ ኢላ ጠመተታ እሞ ይህ እንታይ ርኢ ኽዳ ሓተታታ። መጣምታኺ ኣይተስተብህለሉን ኣለኽ እምበር ንለባም ኣመተሉ ጌራቶ ዘረባ አንጠልጢላ ፍሽኽ በለታ። ሸዊት ካልእ ሰብ የስተብህለላ ከም ዝነበረ ዘይምስትብሃላ ከም ካልእ እዋን ንነፍሳ ክትወቅስ ኣይደልየትን። ንፈለማ እዋን ብዛዕባ ሰብ ምግዳስ ዘቋረጸት ኮይኑ ተሰምዓ። ኣይ ኣነስትዋዛኣ ስለ ዘይስሕበኒ እየ ከተማኽን የፈተነት ሸዊት። መስተባህል ወን ዝመስልዎ የለን ኣስተውዕለላ ደኣ ብሓንሳብ እንዲና መጺና ኣጋቡናኣ እንድዒ ተዓዘብያ ዳ። ራሄል ውሽጢ ሸዊት ከተቃጽል ዕዮ ገዛ ሂባ ናብ ድቃሳ ኣተወት። ክሳብ ባሕሪ ዝበጽሑ ንሳን ሰናይን ከፍ ኢሎም ብምንባሮም መኪና ብዝመጻትሉ ከነቑልዮም ዝጽበዩ ዝነበሩ። መኪና ግዳ ንሰለስተ መዓልታት ኣይተቕልቀለትን። እቲ መኽዘን ጸቢብ ኣብ ርእሲ ምንባሩ ንሓንሳብ እምበር ንነዊሕ ክቕምጥ ዝኽእል ኣይነበረን። ካብታ ጥቕኦም ዝነበረት ዓዲ ዝወሰነ ብዘይምንባሩ እውን ድምፂ ከይገብሩ እሞ ፖሊስ ከይመጾም ስለ ዝተሓበሩ ዘረብኦም ብሕሹኽታይ ዝነበረ። ናይ ብዙሓት ሕሹኽታ ተደሚሩ ግዳ በሪኽ ድምፂ ስለ ዝገብር ዝኾነት ቃል ከየምልቑ እዮም ዝሕበሩ ነይሮም። ሸዊታ ማኪ ሞባይል ካብዞም ሊብያውያን ረኺባላ እሞ ንገዛ ደውሊ። ሰናይ ካብታ ኣፍ ደገ መኽዘን ዝነበረት ማክዳ ሞባይል ድሕሪ ምቕባል ናብ ሸዊት ቀሪቡ ተዛረባ። ድሓነይ ደውልኒ። ሸዊት ቁጥዕ ኢላ መለሰት። ባህርያት ሰናይ እኳ ቀንዲ መሕረቒያ እንተነበረ ንስድራ ክትውለሎም ዝነበረ ሕርፋን እውን በኒኑ ዝነበረ። ደው ኢለ ካብዚ ኮኔክሽን ረኺበ ናብ ዓድን ተበፂሑስ እንታይ ይኽብሎም? ኣብ መገዲ ኣለኹ፣ ኣብ ሰሃራ ኮይነ ዝድውል ዘለኹ ሕማቕ ዕድል ኮይኑ ተዘይኣት ይኸ ዝገደደ መዳፋናቒ ብምባል ናይ ምድዋል መደባ ኣዋዲቓትያ ዝነበረት። ሰናይ ውዕለት ማግዳ እናዳመቐ ሓገዛ ክትቅበል ምሕታቱ ድማ እቲ ኻልእ ዝቖጣዕ እዩ። ተመስገን ተዝኸውንሲ ከምዚ ዶም ገበረ። ሰባት ምውድዳር ዘይፍተዋ እኳ እንተነበረ ከይተረዳኣ ግን ኣተወቶ። ሰናይ ንሸዓኣ ካብ ሽግር ተውፅኦ ነገር እንተረኺቡ
ካልኣይ ከይሓሰበ ከም ዝኣትዎ ካብ ሕሉፍ ሪኣትያ ብናይ እምሮ ሕማም ክጣየስ ምሕሳቡ ነታ ናይ ሸዓ ጭንቁ ጥራይ ክፈትሕ ስለ ዝደልየ እምበር ኣርሒቑ ተዘጥምት ፓስፖርት ከውህቦ ዝኽእል ከም ዘይኮነ ክፈልጥ ምኽኣለ። ሓሰበት ሸዊት ወላ እኳ ሰሓቕን ፀወታን ኣብ ግዜ ጭንቂ ኣገዳሲ እንተኾነ ንዕኡ ክብል ናብ ካልእ ምዝዛው ግን ናይ ጥዕና ኮይኑ ተሰምዓን። ካብ መጀመርቲ እውን ንዓኣ ዘፍቀረሉ ምኽንያት መውፅኢ ወይ መረስዒ ግዜያዊ ሽግር ኮይኑ ከይከውን ክትሓስብ ጀመረት። ሞባይል ተረኺባ ኸላ ዘይትድውሊ ሸዊታ ካብ ሓሳባ ኾለፋ ሰናይ ኣብ ክድውለሉ ዝደለኹ ቦታ ምስ በጻሕኩ ሞባይል ኣይክስእንን እዩ። ካብ ትርኢቱ ክትክወል ተመንየት። ኣብታ መኽዘን ግን ገጻ ኸብ ምጥዋይ ሓሊፋ ናብቲ ኸዶ ይነበራን። ድሓን ዲኺ ሸዊት ሰናይ ብሕሹኽታ ሓተታ። ኣነ ዳ ድሓን እዋ ንስኻ እምበር ድሓን ዲኻ? ኣነ ዳ ድሓን እየ ዝበል እንታይ ኮይና ዲና? እንድዒ ንማግዳ ተተሓታይ መሓሸን ንሳ ኩሉ ሽግርካ ትፈቲሐ ትመስል ንዓ ሓተታ። ዝርርቦም ካብ ዝጅምሩ ንፈለማ እዋን ኣዒንታ ተኺላ ጠመተቶ። ሰናይ ካዕካዕ ኢሉ ሰሓቐ። ሸዊት ይሽኮር ዘይሕርቕ መቸም ዘዕረቐኪ። ኣእዳው ብመንኮባ ሕሊፉ ሓቆፋ። ሸዊት ናይ ሳለስተ ሓሳባ ካብ ባዶ ዝተበገሰ ምዃኑ ክትኣመን እኳ እንተፈተነት ኣይኮነላን ግን